ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘቕርበልኩም ሚካኤል ሓድጉ። ስፖርታዊ ውድድራት ኣብያተ ትምህርቲ ዞባ ማእከል ትማሊ ዓርቢ ቀጺሉ ነይሩ። ኣብ ሰዓታት ቅድሚ ቀትሪ ኣብ ዝተኻየደ ውድድር ካልኣይ ደረጃ ደቂ ኣንስትዮ 20 ኪሎ ሜተር እየን ሸፊነን። እቲ ውድድር ከኣ ብሓላፊ መሰረታዊ ትምህርቲ ዞባ ማእከል መምህር መስፍን ወልደስላሰ ተመሪቑ ተኸፊቱ። ኣብቲ ውድድር ድማ ቀዳመይቲ ሚካል ሰሎሞን ካብ ቤት ትምህርቲ ጻዕዳ ክርስትያን ዕውቲ ክትከውን ከላ፣ ሳሮን ተኽለ ካብ ጻዕዳ ክርስትያን፣ ፍትሓዊ ተኽሉ ካብ ኢብራሂም ሱልጣን፣ ቅሳነት ኣማኑኤል፣ ፍትሓዊት የማነ ክልቲኤን ካብ ጻዕዳ ክርስትያን፣ ዕድል ረዘነ ካብ ማይ ነፍሒ ካብ ቀዳማይ ክሳዕ ሻድሻይ ብምውጻእ ተዓዊተን። ኣብ ተመሳሳሊ ውድድር ደቂ ኣንስትዮ ማእከላይ ደረጃ እውን ናይ 20 ኪሎ ሜተር ርሕቀት እየን ኣካይደን። በዚ መሰረት ቀዳመይቲ ሮማና ጉዕሽ፣ ካልኣይቲ ትዕግስቲ ፍሳሐ፣ ሳልሰይቲ ቤትኤል ፍሳሐ፣ ሰለስቲኤን ካብ በሪኽ፣ ራብዐይቲ ቅሳነት ክፍሎም ካብ ጋላ ነፍሒ፣ ሓምሸይቲ ኤልዳና በረኸት ካብ ደቡባዊ ምብራቕ፣ ሻድሸይቲ ድማ ዳናይት ረዘነ ካብ በሪኽ ዕዉታት ኮይነን። ብናይ ሰለስቲኡ መድረኽ ሮማና ጉዕሽ ካብ በሪኽ ብ29 ነጥቢ ዕውቲ ክትከውን፣ ካልኣይቲ ትዕግስቲ ፍሳሐ ካብ በሪኽ ብ28 ነጥቢ፣ ሳልሰይቲ ቤትኤል እስቲፋኖስ ካብ በሪኽ ብ23 ነጥቢ ብምሓዝ ንውድድር ዛዚመን ኣለዋ። ብጋንታ ቀዳመይቲ ንኡስ ዞባ በሪኽ፣ ካልኣይቲ ንኡስ ዞባ ጋላ ነፍሒ፣ ሳልሰይቲ ንኡስ ዞባ ሰሜናዊ ምዕራብ ኮይነን። ኣብ ናይ ደቂ ተባዕትዮ ማእከላይ ደረጃ ናይ 40 ኪሎ ሜትር ውድድር እዩ ተሰሪዑሎም። ነዞም ተቐዳደምቲ ኸኣ ሓላፊ ባህልን ጥዕናን ስፖርትን ሚኒስትሪ ትምህርቲ ዞባ ማእከል መምህር እስቲፋኖስ ገብረሃዋርያት መሪቑ ፋኒዎም። ኣብዚ ውድድር ካብ ፍጹም ብርሃን ሙሉጌታ ካብ ሰሜናዊ ምዕራብ ተዓዊቱ። ካልኣይ ዮሴፍ ኣለም ካብ ሰሜናዊ ምዕራብ፣ ሳልሳይ ዮናስ በረኸት ካብ በሪኽ፣ ራብዓይ ናሆም ምሕረታብ ካብ ደቡባዊ ምዕራብ፣ ሓምሻይ ሃኒባል ወልደትንሳኤ ካብ ደቡባዊ ምዕራብ ብምዃን ንውድድሮም ዛዚሞም። ብናይ ሰለስቲኡ መድረኻት ውድድር ቀዳማይ ዮሴፍ ኣለም ካብ ሰሜናዊ ምዕራብ ብ28 ነጥቢ፣ ካልኣይ ዮናስ በረኸት ካብ በሪኽ፣ ሳልሳይ ፍጹም ብርሃን ሙሉጌታ ካብ ሰሜናዊ ምዕራብ ክኾኑ እንከለዉ፣ ብጋንታ ድማ ቀዳመይቲ ንኡስ ዞባ ሰሜናዊ ምዕራብ፣ ካልኣይቲ ንኡስ ዞባ በሪኽ፣ ሳልሰይቲ ንኡስ ዞባ ደቡባዊ ምዕራብ ኮይነን። እዚ ውድድራት ሎሚ ቀዳም ኣብ ዕረፍቲ ድሕሪ ምውዓል ሰንበት ተቐዳደምቲ ካልኣይ ደረጃ ኣብ ሰዓታት ቅድሚ ቀትሪ ኣብ ከባቢ መቓብር ሓርበኛታት ዘካየዶ ውድድራት ክዛዘም እዩ። ብምኽንያት መበል 30 ዓመት ዝኽሪ ስርሒት ፈንቅል ኣብ ከተማታት ኣስመራን ባጽዕን ውድድራት ምህናጽ ኣካላት ክካየድ እዩ። እዚ ናይ ነዊሕ ዓመታት ሰረት ዘለዎ ዓይነት ስፖርት ኣብ ዝሓለፈ እዋናት ብዝተፈላለዩ ምኽንያታት ንጡፍ ዝኾነ ውድድራት ከካይድ እኳ እንተዘይጸንሐ፣ ኣብዚ እዋን ግን ብሓድሽ ኣወዳድባ ተበጊሱ ከም ዘሎ ወደብቲ ናይቲ ውድድር ዝገልጹ። ብመሰረት ተረኺቡ ዘሎ ሓበሬታ ኸኣ እቲ ውድድር ን8 ለካቲት ኣብ ከተማ ባጽዕ ኣብ ሰዓታት ቅድሚ ቀትሪ ክካየድ መደብ እኳ እንተለዎ፣ ናይ ቅድመ መጻረዪ ውድድራት ግን ኣብ ከተማ ኣስመራ ን6 ለካቲት ከካየድ ምዃኑ ዝረኸብናዮ ሓበሬታ የረድእ። እዚ ኣብ ናይ ሎሚ ዓመት ዝኽሪ ስርሒት ፈንቅል ዝሳተፉ ትካላት መህነጺ ኣካላት ኣብ ኣስመራ ዘለዋ ሰለስተ ትካላት ማለት ጂምናዝየም ሃገራዊ ማሕበር መንእሰያት ተማሃሮ ኤርትራ፣ ጂምናዝየም ሃገራዊ ማሕበር ደቂ ኣንስትዮ ኤርትራ፣ ከምኡ እውን ጂምናዝየም ዩኒቨርሳል ማለት ዳዊት ኣባዲ ኮይነን ኣብ ሰለስተ ምድባት ዝተኸፋፈሉ 35 ተወዳደርቲ ኸኣ ቀሪበን ከም ዘለዋ እዩ እቲ ዝረኸብናዮ ሓበሬታ ወሲኹ ዘረድእ። ክቡራት ተዓዘብቲ፣ ንሎሚ ዝተዳለወ ዕለታዊ ዜና ስፖርት ኣብዚ ይፍጸም። ሰላም።